نميكي تفتلو باريات حاجة تقصلي أنا من مرة لا يعني جراتنا مخان كوينن مالتي ولود سيئنن ينزن برانير دون ولولو أقاطع من غورنا نزلنا زي عصرت حضرتك هيمانوتنا زي هيمانوتهم تجرسي نعنا خاب عبي ريتك تحتنا لك أكيدنا هكذا دام بريح واتنا مغنى خدنا ينفلتين زي دقالة دولة برجع محمد وخا سيستمنا إيروب أمنا أمريكان مناسياتنا إحواتنا يتقمكم مني مغناتو سلام كبرات فتوات تخاتاتلتي شدن رياكت سوان كما ياللخم احنا دقنيخم هيني مسجن انا بوغني اغزيابيهر مسجن سلام عليكم نسخاتكم كما ياللخم دحنا دلخم اب سراحكم اسالطو اب بيتسبكم صغان طعنان حغوسن فسان سلامن يمنيلكم اب زلخم مخينكم بروغرامي نتكتاتلو كم وندما مالتيو ريتوتاتكم في نابلكم نعي حناص نتغبرو بتعم يز مسجن ازي زخبركم يقن يلي امونا ابناي لو معنت فيديو كنسجر اندينا እሺ ابناي لو معنت فيديو نريوم ازيوم فليز بلو تحستات አለውና ያማለቲ ካብና በን ግን ቅድም ኢልናሲ ሓደ ግዜ ሪኢቶንም በበሉ ሰዓት እስከን ንራእዮ ማለትዩ ብሩኽ ሱቅበል ቆማል ለማኒ ቆንዳፍ አጋመ ናይ ወኻሩ ትግራይካ ግበር ናይ ጀጋኑ ኤርትራውያን አይእትወካን ለኽባት ጄ7 ማለትዩ ካብዝ ጻረፍ መሐረኒ ኢለኤን ጎዝትስ ግን አይ መሐረንን አጋጣሚ ኮይኑ እንታይ አዝብል ማለት ይሓወይናተይ ወይ ሓፍተይናተይ ብምጽራፍኪ ተረኽቡዮ ነገር ወላ ሓንቲ ነገር የለን አጋመ ኢኻ እንተልክን ኸአ yes of course am proud አጋመ ስለዚህ ብዙሕ ነገር ታይ ዝባህል ይውል መብራህቶም አብርሃም መርገጺ አልቦ ኢኻ ግን ሽደን what do you mean ሓደ ሰባት ከምዚ ኸይትገብሩ ኢለኩም ያነ ቦገነይ እንታይ ኢለኩም ማለት እዩ ከምዚ ሎም ማዓንቲ ናታትኩም ሓሳብ ጥራሕ ከቅርበልኩም ድሌት ሒስኩም ትመጹ ግን አጋጣሚ ኮይን ድማ ኸማ ዓይነት ዘረባ ዘይክዛረብ ይኽእል ኸውን ንኣብነት ብርጌድና ሓመዱ ይንእደልኩም ትሕጎሱ ገለገሊኹም ህግደፍ ይንእደልኩም ትሕጎሱ ገለገሊኹም በርኮ ህግደፍ ኣነ ንኢደ ይፈልጥን ዘንእድ ነገር የብሎም ሓቂ ንምዝራብ ግን ተኒ ኢደ ዝኾነ ነገር ገለገለ ተይለኸ ትኹርዩ ከምኡ ኸውን የብሉን ናብዚ ቻናል እዚ ዝመጻኹም ናብ 7000 ትጸጋግዑ ሳብስክራይበራት ኣዝይኹም ልብ ዘለኩም ነገራት በብሚዛኖም ተቐምጡ ኤርትራዊ ትግራዋይ ብዝብል ዘይኮነስ ሕማቅ ገይሩ ጽቡቕ ገይሩ ሓሶትዶ ሓቂ ብዝብል ጥራሕ እትሰማሙዑ ሰባት እንተኾይንኩም የውየልካ ሬዲ ማለት ሓራይ ቀጸላሞ ማለት እዩ ናብ ታሪኢቶ ተመለስናያ ስለዚ መርገጸልንን ምባሊ ሚካኤል ግርማይ ሽደን is good ቀጽሎ ታወዲ ማይክል ማይክል thank you much indeed much love respect በጣም የዘኽብረካ የቀነለይ ሉለይ ገብረ መስቀል ሉለይ ስማዕ ማሽደን ወድ መምህር ጽቡቕ አሎ ያ ወድ መምህር ጽቡቕ አሎ እንዲዩ ግን ሓደ ግዜ ከመይ መሲልክ ጓልነይ ሉለይ ሽኮረይ ሓደ ግዜ ብዛዕባቶም አጋዚያንዶ ገለገለ ዝብሃሉ ኣብ ንቡርን ኩነታት ዘይሓስቡ ማለት ተመሊስና ኣብቲ ናይ ቀደም ዝነበረ ታሪኽና ጥራሕ ክንነብር ኢና ዝብሉ ኣነ ታሪኽ ንሓደ ነገር ክንጥቀመሉ ኣለና ዝብል እምነት ይዘለኒ ታይዲዮም ዝብሉ ሂስትሪ ከምህሩና ከለው ከምዚ ኣትብል in order to live the present ሕጂ ንኽትነብር and to predict the future ነቲ ቀጻሊ ዝመጽእ ኸኣ ክትንበ ወይ ከዓ ክትፈልጥ understand the past ማለት ዝሓለፈ ትርድኦ ንምንታይ ዕላማ ቀጻላይ ዝመጽእ ክትግምት ሕጂ ኸኣ ብሰላም ክትነብር ማለት እዩ ተመሊስካ እንድሓር ክትነብር ግን ታሪኽ ኣይኽእልን እዩ ታሪኽ ማለት እቲ ኢቨንት ዝተፈጸመ ግን እቲ ናታቱ ውጽኢታት ማለት እቲ ሪዛልት ንሕጅታ ይጠቕመኒ ኢልካስ ስልሒት ትሰርሓሉ ቁጽሪ ወይ ከዓ ከምዚ ክሮኖሎጂ ናይ ግዜ ቀደም ሰዓብ ገለ ማለት ይኮ ተዘይ ኮይኑ ሕጂ ኣዋና ይነብርን ምሽ ቀደም ሙስሊም ኣሕዋት ካብ ምንታይ መጽኦም ካብ ዝኾነ ዓዲ መጽኦም ክርስቲያንስ ካብ ዝኾነ መጽኦም ሓቢርና ዶ ነብር ኣለና ሕጂ እወ peaceful coexistence important እዩ ሓወይ ክትብሎ ተኾይንካ ውን ንታሪኽ ክትምለስ ትኽእል እንዲኻ ግን ናይ ሕጂ ዘሎ ሃልዋት ካብ ሪሱ ንናይ ቀደም ዝነበረ ታሪኽ ካ ጥራሕ ዝምለስ እንድሕርዳ ኮይኑ ዋጋ የብሉን ጸጋታትና ቶም ቨርቹስ ዝብሃሉ ማለት እዩ ቶም ምክብባር ዝብሃሉ እዚኣቶም ብምልኦም እንተዝየለም ዋጋ የብሉን እቲ ገጣማይ ምስ ሃይማኖት ገይሩ እንተገጠሞን ታእዩ ትጸገም ይትናተይ ሽግር ምን ሞል ሓንቲ ነገር ይብሉ ግጥም እንዲገጢሙ ኣነስ ገጣማይ እንዲ ኽይስ ይኽእልኩ ሓራይ እልልታ ሰብዓ ምጻኣት እንዲዩ ቀሽ ፖለቲካ ክዛረብ እዚ ክኸይዱ ሕድሕድ ንኤርትራውያን ኣይጠቐመን እሞ እዞም ክልተ ንስልጣን ክብሉ 3-4 ኮይኑ ኣብ ጎልጎል ተደርቢ ንሪኦ ኣለና ምስኪናይ ህዝቢ ትግራይ እቲ ማርያም ኣኽሱም ነቶም ውጹዓት ፍጡራትኪ ረኣይ ትኽክለለ ክእልልታ ሓፍተይ ሽደን ስማዕ እንዶ እወ ትዛረብ እንድያ ስለ ትዛረብ ግን ኣይኮነትን ኣብ ዝወዓለቶ ዘይሓድር 20 መልሓሳ ማለት ገለዶ ኣፍሪሓትካ ኮይና እያ ኣዱ ቢልየና
حقنا مزراب تقوينو أدو بلينا يفرحتنن ولا أفرارحتنن ولا حنت نجر مالتي وقاداس أدو بلينا زخونة سحتة تسحيتني راح هذا جزء بقليلو مالتيو زي كم زقمت كوا ملحسة ولا تزاربوا زنبرت مومنت كالي إمبر أنا ملس اللي زوال كوا نجر بقليلو أبزح أترى أنا أعمل لسات اللي سلزي أنا أكتيف سب كم زي عينة تحساس باللوي لأن دي زأمن باورو جن حقنا مزرابي نقد حكي أدو بلينا فلت أتالوا ملحسة يس أوبيس بقى ما نمسب زري أكوي أنا تزارب كوي يكونن تكاير يا ون السؤال أنا بعلا تأمنه له جن فلت أتائل من أنت أتكملوا نعايز ملكات نعمل له ما عندي فيديو دنسجر بتعمل فليز بلو ريتوتات سام بيبنا مالت مساي تواقع زلهم كينكم يسمع عن حدا زي مالتي let's go Welcome to Shitten Reacts 1 حرايم بقار قصل ناسكي نابزا مقرتي غازيطኛ سمع مون يشتلي ريتو خنهبينا مالتي فلت حتى الكتماوي بزح إسرائيل يا مس هايمانوتين تتحز هايمانوتي أرثوذكسينا مسلم تتحيزو خدا بدليا نبتو عند إسرائيليا وخاطي دلو سلتجزي أسمع كده خد السين دلك كندو بس مرة بتعمي مالت دس فلاني محاسبة منيرة قد نكون عايز سافين محاسبة منيرنا أبنا كنت أهز بسلام بجوز قرن بتعمي دسني عيو أو بمنواري مالت بسلام بس خفت له برنامجنا قريبنا هنا النايو شو برنامجات نيرهم جن بسرح مكنيات بيزنس لازم نورنا عايز سافين جن مخادي يقرن أو مسلو أدنى قيّي فتاوي كرخب هذا معلتي سميت لنا دسكاي لنا هذا معلت تمنيت لنا بعلخو تمنيت يختبها لك وتصبق تمنيت كاي ختنبي بتعم دست زبل زرباي نيرو مالتي حدا معلتي انا ونكمص مالتي او مزلهم ادنقتي يوتيوب كسرحي مالتي عدو خلاخ جيش باصع من دفرا كله مالتي كله انا سلاماوي بحريب لكم قلب لكم عساتبو نطرح مالتي كتغابزني اريترين مني حجنا زيا كومنت صحفوا لي كالي تمصخم نمقلا انا لكم مالتي جبروخ شره كله زي عليه مالتي يقسم حدار طيون نعو وسانا نعو صقم يلن يبل له يعني يو بقى بيتي يا اخي ويلكم ايش القصلنا اسكي قصلنا نعنسكي نعي ويزوريت روداس إذا معلتي نميكي تفتلو بهارات حاجة تقصلي كله نجارين خطر زي لفالي لجن تحس إنه بس لين بيتسوق للو أخبرهم كان بيتسوق حالفون نعتين فاميلي للو بوتا فلي بتعب دسي لني كأولا لا عاوز حما جديداتي بتعمي أقولني نيرو كله نجارين ما كلام ريسبكت يقول مالتي كل نجار يا بتحماق جزيه مساي نيريو فقرتاتو حاليتاتو دس يبلن نمكي اخذ سؤاليلا عندها مسكيل ترايوا في شخيل امودات يصبر لكم مرعى ابراهيم ساراني يقبر لكم مزالقتي كم حصان ما ينمتارفتي يقبركم يوم زبلو حراي زنا دينا اتوم دقي اتسب اب 75 عامتون ايدقسن يلو مالت زيفلطكم مزربا كابت زاربو بزح حدا غزي كم دي عينت ريتوتات زي تصحفو بتاع وساني زنادو عن 5 عامتن مخان كوينن مالتي ولود سيئنن ينزنبرا نيره ابز حلفو كلتا عامتات قلم لتا تبيلن كا اب هاجر هندي زنبرا سميع مالتي كاب قربا سبي تمستيرن فليطيو بتعامي دنغيص ني رغاطا من سونا اب تيك توك مسراين مالتيو سلازي خمدي انزبلا ادو انكو عسمرلكم فطاري تامر نخسرح خبلسي نعخن كمزي غيرو اتريفو وا اندي حتى تفاتا زي قوريصكاس لكاس كل ነገር ይካአሊ ንخبل كمزي غيرلنا اب كندم ባል مالتي مبزحتكم سبات انت براسي كسكيرن عباي سبيت اندين زلو اغلغله زين عباي يكون انا اري قالو بوا تايبلن صبقالوا انا دما مالتي بتعم فلي حدا غزي فطاري تاريخ نخسرح زي قبرو ነገር የለን بتعم ازين دس بهاليتن
ጽብቕትን መቕለልትን ዝኾና ኣዶኤን ከምዚ ከዓ ብጣዕሚ እዩ ደስ ይሉና ኣነ ብወገነይ ሃፒ በርዝደይ ክብሎ እየ ንዓመት ኣነ ተቆልዓ እዚ ርግፀኛ እየ ማለት እዩ ወይ ከዓ ኢንተርቪው ክገብር እየ ማማዋ መፅኤ እንድሕር ደኣ ተራኺብና ማለት እዩ ምክንያቱ ኣብ ቀረባ ስለ ዘለዋ ብቐረባ ክንራኸብ ንኽእል ኢና ኢለ ስለ ዝገመትኩ ማለት እዩ ዝፈልጥዎን ስለ ዝፈለጥኩ ግን ኩላኹም ሓጎስኩም ደኣ ክትገልፁ ዋ ብጣዕሚ ፅቡቕ ደኣ ክትብሉ ይግባኣኩም እምበር ወይለከይ እንታይ ደኣ ኮይኑ ሓብሽ ክንዲ ኣታት ቲክቶክ ዘሎ ጠነሳል ተሰምዐን ስምዒት ከመይ ነይሩ ጠንስ ከምዝተኸልክን ኣይኣምን ነይረ መጀመሪያ ለአያ ነገራት እንህ ሚስጥር ደንጊጸ ዞዝ እንደ ደስ አይደለ ያው ምንም ለይሳ አነ መድኃኔ ዓለም ውጽኢቱ እዩ ኣታወያ ኣኺ ኣነ እኮ ግርም እዩ ዝብለና ሓደ ግዜ where is the logic now where are you sinus if menopause stops there will not be giving a birth to a child ገለገለል ካተማሃር ማለት ሕጂ some logics defy the truth ባል ሓቂ በዚ ሳግሪጌት ገይሩ ማለት ሓሊፉና ከይደ ጥሒሱ ታይና ንብል ሕጂ ነና ማለት ዝሳኣነ የለን ሕጂ ሱፐር ቴንክስ ዝበሃል ኣሎ $5 መሃብ ኣብይኩም ኣብቲ ታይ ዝበሃል ኣብቲ ቴንክ ኢልኩም ኣታ ዝኹለ ዘዘናግዑ ዘለኹ ነገር በቃ ሲልካ እዩ ማለት እዩ ንበለል ቡነት መደብካ ይጽላኹን ኣራይስ ከነ እሺ እንታይ ዝብል ዘሎ ንሪኤልካ ዘለና እኮ ንሕና ኮና ኢና ሕቡሽ ረስከ ቀጽሊ ዝጋብሔር ፍቃዱ ኣብዘይ ሰዓቱ ኣምላኽ ፍቃዱ ኮይኑ ኣደዋ ምዕርግቲ ኣብየት ተሓዊስዎ ናው ዝበረየ ማለት እዩ ብጣዕሚ ክነገርም ክናና ማለት እዩ ክትወልድ ከላ ለበይንኻ ውርሲ ክትወርስ እናተጸብኻ ማዘርካ 76 ዓመታ ክትወልድ ከላ ሓራይ ከምዚ ደ ኮይንኩም ሓራይ በለ 76 ዓመታ ከይብሉን ማለት ካባኻ ሓሊፍካስ ብኻልኦት ምጭናቕን ወይ ከዓ ስክፍታ ምሕዳርን እንዲዩ እዚ ድማ ብሰንኪ ከይብሉን ምባልካ ባዕልኻ ከይትኸውን ሓሳብካ ብናፅነት ከይትገልፅን ካብዚ ሓሊፉ ከዓ ምስ ሰባት ንክትመሳሰል ትሕሱን ከተምስልን ዘገድደካ ኣብ ልዕሊ ምዃኑስ ንዘይትደልዮ ነገር ሕራይ ንኽትብልን ንባዕሉ ደው ዘይብልን ብምግባር ኣብ መወዳእታ ድማ መንነት ዘይብሉ ሰብ ክገብረካ ክእል እዩ እዚ ማለት ብኻልእ ኣባሃህላሲ መፍትሕ ሓጎስካ ኣብ ዝባ ካልኦት ሰባት ተቐማጥ ማለት እዩ ሓራይ ስለዚ ከይብሉን ምባልስ ናብዚ የብፅሕ እዩ ቀጸላ ብናይ ሓደ ሰብ ጌጋ ናብ ግጭት እናኣትወሉ ዕድል ይሰፍሕ ኣሎ እሺ ኣትሊስት ደው ንብለሉ ኣጋጣሚ ንግበሮ ኢና ዘለና 11 ልካ ካብ ወፃኢ እንደገና ኩሉ ማይክሮፎን ዝጨበጠ ድሌቱ መልእኽቲ ዝሕፈሉ ተኮይኑ ካብ ፀድፊ ዝመሰና ነገር ይኹን ኢንፋክት ብዘፃድፍ መንገዲ ናብ ገደል ናትወሉ ኩነታት ናብዚ ኢንፋክት እታ ሓድነት ትብል መልእኽቲ እውን ምእንቲ ተሰክፈና ማለት እዩ ሁልና ክንዝከፍ መድረኽ ተረኸበልናስ እንደገና ናብ ልሙድ ዕንደራ ከይንመለስ ጽዕንቶ ትገብርሉ ኩሉ ብዝኸዶ ነባጥዖም ናይ ባጥዖም መልእኽቲ ኣይኮነን እዚ ናብ ታሕቲ ክንከወርድ ክእለና ናብ ሓደ ክንመፅእ ኣለና ኣብ ካሊእ ፖለቲካል ሓድነትና እውን ዝጎድኡ ነገራት ክንኣልዮም ብሰላማዊ መንገዲ ክንኣልዮም ዘኽእል ተወሰነ ስንቁ ንረኽበሉ ክንገብሮ ብዝብል ዕላማ ኢና እምበር ሕዚ ናይ መንግስቲ እዩ ገለይ ትገብረን ዝብል ቋንቋ እንኳ ኣቮይድ ንገብርና ናይ መንግስቲ በዓል እዩ ኣብ ናይ መንግስቲ በዓል ዙርያ ኩሉ ይዕሰል ኢና ንብል ዘለና ጉዳይ 11 ለካቲት እዩ ማለት እዩ ዕለት 11 ለካቲት ካብ መብዛሕትኡ ሰብ ዝፅበዮ እንድዩ ከቃልሲ ህዝቢ ትግራይ ዝተጀመረሉ ኣብ ደደቢት ዝበሃል ቦታ ማለት እዩ 11 ብረት 11 ሰባት ኮይኖም 7 ብረት ብዝበሃል ነገር ቃልሲ ዝተጀመረሉ 5 ብረት ድን 7 ብረት ደሃን ታሪኽ ንሱ እዩ ማለት እዩ ኣጀማምራ ቃልሲ ህዝቢ ትግራይ ዝረበሉ ኣብቲ መዓልቲ ንሱ ከዓ ቃልሲ ምጅማር ዘይኮነስ እቲ ተጀመረ ቃልሲ ኣብ ምንታይ ከም ዝበፅሐ ኢቫሉዌት ጌርካ ማለት እዩ እቲ ዝጎደለካ ነገር ኣረዲእኻ ንሰባት ጽቡቕ ነገር ንኽሰርሑ ተተባብዓሉ በቡሞይ ሰብ እጃም ኾፍ ትገብረሉ ይኸውን ዘለዎ ማለት እዩ ተዘይ ኮይኑ ንባእስ ክንጥቀመሉ የብልና ንዝብል ኣባሃላ ወሲደ ኣለኹ ሳሉት ይልና ኣለና ከምዚ ጽቡቕ ዘረባ እዩ ጽቡቕ አሁን ወደ ሌላ ጦርነት ሊያስገባል ሰሞኑን እየተካሄደ ያለው ነገር ስታዩ ባለፈው ዓመት እየተካሄደ ያለው ነገር የሌላ ጦርነት ድግስ ነው የኤርትራንና የኢትዮጵያን ጦር ትግራይን ለሁለት ከፍሎ ወደ ጦርነት ለማስገባት
በከፍተኛ ሁኔታ ሲሰራ ነበር። በተቻለ መጠን በውስጥ ለማስቆም የተደረገው ሙከራ አልተሳካም። በሚያሳዝን ሁኔታ የህወሓት አመራሮች ሾርት ሳይትድ በመሆን የዚህ ዓላማ አሳቂ ሆነው እየወጡ ያሉት። አሁን ደግሞ አራት ሆነው የተዋጉትን ጦርነት ከትግራይ ጋር ወደ ስምምነት ሲገባ ሌሎቹም ባገለለ መልኩ መሄዱ ለስልጣኔ ያሰጋኛል በሚል በአዲስ መልኩ ከኤርትራ ጋር ጦርነት መግባት ይፈልጋል። ይህ ጦርነት በሱና በፕሬዝዳንት ኢሳያስ መካከል የቦክስ ውድድር ቢሆን አይ ኖ ፕሮብለም with it። እነሱ አይደለም የሚዋጉት። አንደኛ የሚያውቀው የደሃ ህዝብ ነው፣ የደሃ ልጅ አንደኛው። ሁለተኛው ይሄ ጦርነት ትግራይ ላይ ነው የሚካሄደው። አሁን እየተገፋ ያለውና የትግራይ አመራሮች በሚያሳፍር መልኩ ሚና የሚጫወቱበት ያለው የትግራይን ጦር በሁለት ከፍሎ በትግራይ ውስጥ የእርስ በርስ ጦርነት በመቀስቀስ አንዱ ኃይል ተገፍቶ ከኤርትራ ጋር እንዲወግን፣ አንዱ ኃይል ደግሞ ተገፍቶ ከሱ ጋር እንዲወግን በማድረግ ጦርነቱን መቀሌ ላይ ማስጀመር ነው። ስለዚ ነጊሩና እኳ ታዚ ብጣዕሚ ሓያል ሰብኣይ ገለልኩም ከይትጽበዩ ኢኹም ማለት እዩ። ዋላ ሓንቲ ዝፈልጦ ነገር ነይርዎ ዘይኮነስ ዝዛረብ ዘሎ እንታይ እዩ? ሓደ ቅድመ ግምቱ እዩ ዘነብር እቲ ሰብኣይ እዚ ማለት እዩ። ከም ናተይ ርእቶ ደስ ዝበሎ ቅድመ ግምት እንዲ ዘቐምጥ እቲ ናቱ ቅድመ ግምት ግን ኣብዚ ሕጂ ሰዓት ኮይኑ ክሪኦ ተለኹ ማለት እዩ ኣየኽይዶን የኺደኒ እንተይሉ ቅፅሎ ይኽእል እንዲዩ ማለት እዩ። ድሕሪ ሕጂ ኣነ ንመናእሰይ ዝነገርክዎም ነገር ክንዋጋ ኢና ዝብል ሓይሊ እንተሉ ኢለ ዓሻ እዩ ኢለ እየ ዝግምት ኣነ ማለት እዩ። በቃ እዚ ምኑ ለውጢ የብሉን። ካብዚኣ ካሊእ ክብል ኣይክእልን ኣነ ክንዋጋ ኢና ዝብል ሓይሊ ተልዩ እዚዕ ዝዓሸወ ሰብ እዚኣ ተተረዳድና ይኣኽለና ይቐፅል እስኪ ላሲ ኣይኮነን ዶ ምስ ቋንቋና ዝቋንቋኦም ባህልና ዝበሃሎም ሃይማኖትና ዝሃይማኖቶም ተጋሩሲ ምስ ጠቕላላ ብኩሉ ነገር ዘይትራኸብ እውን ክትፋቐርን ክትዋሰብን ትኽእል ኢኻ። ኣነ ንኸምኡ ኮንኩ እንደተባብዕ ደለኹ ግን ከጋጥም ይኽእል የጋጥምካ ኣሎ ንሪኦ ኸ ኣለና ንሪኦ ዘለና ሓቂ ግን ሰብ ምስ ካልእ ክዋሰብ እንከሎ ልክዕ ዋላ ተቃውሞታት እኳ እንተሃለወ ግን ድሓኒ ብዙሕ ኣይኮነን። ምስ ትግራዋይ እንድሕር ተዋሲቡ ግን ከም ሓጢኣት ይርአ፣ ከም ሓጢኣት ይቁፀር። ንምንታይ ንሕና እኳ ካብ ጥንቲ ጥቅምቲ እኮ መዋስብቲ ኢና። ኣቦታትና እኮ ምስ ተጋሩ ካብ ጥንቲ ጥቅምቲ ይዋሰቡ ነይሮም እዮም። ጓሎም ይሂቡ፣ ጓሎም ይወስዱ። ስለዚ እዛ ናይ ትውልዲ ትበሃል ጉዳይ ብጣዕሚ ዋጋ ክተኽፍለና እያ። ክላለኻ ንፉዕ ወዲ ኣብ መውስዎ ብዛዕባ መውስዎ ተዛሪቡ ማለት እዩ። መውስዎ ከምዚ እዩ 7 ዓፅሚ 20 ዓፅሚ ገለ እናበለ ዝቆፅር ሎሚ እውን ክህሉ ይኽእል እዩ። እዚ ማለት ኣነ እንታይ መስልን መሲልኩም ኣይ ሎሚ መውስዎ ንስኻ ጥራሕ ብትደልዮ ዝግበር ኣይኮነን። ግደፎሞ ስድራ ሓደ ወገን ቶም ተመራዓውቲ ክልቲኦም እንተዘይደልዮም እውን ናይ ምቕፃል ዕድሉ ድኹም ስለ ዝኾነ ዋጋ የብሉን። ክትሓስብ እንተለካ እውን ድማ ማለት እዩ ጓለይ ወይ ድማ ወደይ ፅቡቕ እንታይ ዝበሃል ማለት እዩ ርድኢት ኣለዎም ኣብ ሕውነት ኣብ ፍቕሪ እንድሕር ዓሲሎም ዶ ይፅብቕስ ናይ ፀልእ ነገር ኣምሄርካዮም ኣብ ፀልእ ቅፅሉ ማለት እዩ። ዘይኸውን ነገር ካብ ንማኸር ወይ ከዓ ካብ ንገብር ከም ወለድ እውን ከም ውላድ እውን ማለት እዩ። ንሕና ንወለድና ንሰምዖም ዝብሉና ንሳቶም ከዓ ኣፍተር ኦል ተሰሚዕናዮም ሓደ ነገር ኣሎ። ንሳቶም ጥዕያት እዮም ከምዚ ዝበለ ዓሌታውነት የብሉም። ታናይ ናትና ጥራሕ ኢና ናብ ሽግር ንወስዳ ዘለና ማለት እዩ። ሓራይ ቀፀልና ሜራ ይኹኑ ኣባላት ምክልኻል ኤርትራ ነዞም ብምልኦም ሕጂ ብምጥን ኢልካ ኣሕዋትና እዮም ክትብሎም ከለኻ ወይ ብንጹር መርገፂኻ ክትነፅል ኣለካ። ተጋጊና ነርና ኣይነፋዕናን ፖለቲካ ይተረዳእናን ነይሩ ሕጂ ግን ክትብል ኣለካ። ንዓና ካብ ዓብዪ ቅሬታ ክትሕተና ኣለካ። ምክንያቱ ንዝሓለፈ 6-7 ዓመት ሓድነት ስለ ዝበልና ህዝቢ ኤርትራ ተኸባቢሩ ዝነብር ህዝቢ እዩ ስለ ዝበልና ብዙሕ ተነፅሎታትን ብዙሕ ዓይነት ፀርፍን ግድዕን ወሪድና እዩ ማለት እዩ። ንኩሉ ተፃዊርና ግን ስዒርናስ እንሆ እኳ ትንሕና ዝበልናዮ ብልሳንቶም ዝዛረቡና ዝነበሩ ይድገም ኣሎ ማለት እዩ። እዚ ኸ እንታይ ዝብለና ዘሎ ኣብ ሰራዊት ዘለዉ ሲ ኣሕዋትና ኣይኮንኩም ክትብሉ ነርኩም ሕጂ ግን ኣብ ሕጂ በፂሕኩም ኣሕዋትና ትብሉ ኣለኹም። ኣሕዋትና እንዲም ሕጂ ሲ ብቀደምስ ኣሕዋትና እንዲም እስኻ ዲኻ ክትዕድለና እስኻ ዲኻ ክትግድፈና በቲኻ ፀሊኻ እኳ እሶም ኣሕዋትና እኳ እዮም። እሶም ግን ብግዴታ እዮም ኣብቲ ሰራዊት ዘለዉ ብግበር ኣይትግበር እዮም ኣብ ሰራዊት ዘለዉ። ንሕና ከዓ ነቲ ሲስተም ኣካይዳና ይህግደፍ ዳ እምበር ኣሕዋትና ምዃንና ክሒድና ይንፈልጥን ኢና ኣሕዋትና ምዃንና ክሒድና ይንፈልጥን ኢና በቲና ፀሊና ኣሕዋትና እዮም። እንታይ ክትብል ዘለኻ ሕጂ ሚልካ ለመፅመፅ ዝኾነ መልሓስ ምዝራብ እንታይ ይዓብስ ማሕጂ እንታይ ይዓብስ ንመን ኢና ቅሬታ ክንብል ንበዓል ንባዓኹም መፅፅቲ ሚልኩም ሕሙር ዝኾንኩም ሰባት ቅሬታ ወዲ ቅሬታ ኣሕዋትና እዮም ኣሕዋትና እንዲዮም ብግበር ኣይትግበር ግን ኣገልግልዎ ኣለዉ ነቲ ስርዓት። ሕጂ እውን ንሕና ሓላፍነት ኣለና ከነጠንቅቖም ኣብ ጎንና ክንገብሮም ከዓ ሓላፍነት ኣለና ማለት እዩ። እንታይ ክትብል ዘለኻ ሕጂ ንመን ኢና ቅሬታ ክንብል
بجاغات ما تص بتعمل بزيخه بتعمل بزيخه حراي سلازي حواتنا يوم قدمون حواتنا يوم يو سون كالي يبلن مالت مزاررب رئيس انداساني يمثلن بزح حسابات كزاربو خلو ينوحو ومبر ميرون كالي يبلن حواتنا يوم بولو بقى حواتنا يوم تيلكا تودي من ان حزب ارترا كاب اسياس زخف دحر حج مراحي اي مصاكل ازي حج مت ازي دقالس دله برجن محمد خا سيستمنا اوروب امنا امريكان فليتو سلازخدله لك كم زي اوروب ان امريكان كا كم حدركاي حزب ارترا فريحكا كاب دقاس ايتوعلنكا فريح كفرينا كاب حلمي اينبلنا نحنا كلنا تقاليسنا نزي اسياس زبهر سرعات مشارفتون اب غدوار كنوت وينات بقى زي اطرحها مرጫ بلنا انتي دا ولك دوان مالتي لو ما عنتنا لكم بس نحنا نزه سراويتنا مسانا صقعنا حواتهم كخونو بزلنا ببقانقانا ملقتنا محلال هلو كمي حاضركم مشاشيتو كمي حاضركم كمي وعلكم مسينا لنا مشاشيتو لما عندي ملقتي كم حلالف دلي اللي هو تادراوي استراتيجياوي بوليتيكاوي مهندس النايو نسوغاني انتايو حجي دانكيرا يهرمالو نفس مراقصنا نسمرا بحلالو نو حجي مناسياتي مخري مناسيات كتعيشو خمزي بالكم حجي مالتي زي وتادراو مهندسنا نسمرا خناتينا بزيغيرنا نسمرا زبهازلو دانكيرا مناسياتنا احواتنا يتقمكم مني مخناتو واو زغرم دمصم توناليتنا لو بايزوي دس زول مالتيو تزربا ايتقمكم مني بحصيرو مالتيو اتدمصون كاب طعم فتيل كالخو يو نالو ما عند فيديو نزي زمسل نيرو سام وداتا مدب تخاتيلكم موداتا دمهاناص زبلر ايتو تغرفو مالتيو عدمكو تشاو لو امقنا good light نحن حضرت حواتي مالتيو